ሪዝን፣ ያ፣ ምኽንያት ጌርና ናብ እምነት ክንመጽእ ፍቓድ ኣምላኽ እዩ። እሞ ኣምላኽ ይመስገን። መሓመድ ከኣ ሪሰርች ንግበሮ። እቲ መሓመድ ዝነበሮ ህይወት ብሓቂስ ከም ሞዴል ንመሓመድ ክወስዶ ይኽእል ድየ ኣነ? እቲ ታሪኽ ናይ ህይወት ናይ መሓመድ ነጽንዕ። እቲ ዝገበሮ ኩሉ ንርኣዮ። ያ፣ ቡዲዝም ንኣብነት እቲ እንታይ ኢሉ? ኣነ ሓቂ ኣይኮንኩን፣ ንሱ ሓቂ ኣይኮነን። ቡዲዝም ሓቂ ከም ዘይኮነ ተዛሪቡ እዩ። እሞ የሱስ ግን ብንጹርነት እንታይ ኢሉ? መንገድን ሓቅን ህይወትን ኣነ፣ ብዘይ ብኣይ ኢሉ ሓደ እኳ ናብ ኣቦ ዝመጽእ የልቦን። That's why ጎይታ ጀንትል ስለ ዝኾነ ንዋላ ሓደ ሰብ ገዲዱ ኣየድሕን እዩ። ኣብቲ ናይ መወዳእታ ኸዓ ዝኾነ ሰብ ኣይነገርካንን ወይ እዚ ምኽንያት ኣይክህልዎን እዩ። ዝኾነ ሰብ እኹል ዝኾነ ንምእማን እኹል ዝኾነ ምኽንያት ኣምላኽ ክህበና እዩ ማለት እዩ። That's why ጎይታ ከምኡ እዩ፣ እንታይ ኣፍ ደገ፣ እንሆ ኣብ ኣፍ ደገ ደው ኢለ ማዕጾ ኳሕ ኳሕ የብል ኣለኹ። ሓደ እኳ ድምፀይ ሰሚዑ ማዕጾ እንተኸፈተለይ ናብኡ ክኣቱ እየ፣ ምስኡ ክድረር እየ፣ ንሱ ኸዓ ምሳይ። እሞ ኣምላኽ ይመስገን። ምናልባት ቁሩብ ከምዚ ይመስል ካብ ባሕሪ ብጭልፋ ጎይታ ነፍሲ ወከፍ ይዕድም ኣሎ። ነዚኣ ድምፂ ትሰምዕ ዘለኻ ኣስላማይ ኩን ብዘየገድስ ክርስትያን ዝነበርካ ነዊሕ ጌርካ ካብ እምነት ጠፋእኻ ክትከውን ትኽእል ኢኻ። ጎይታ ዕድመካ ኣሎ። እቲ ዕድመ ድማ እንታይ እዩ? ኣቱም ኩለኹም እትጽዕሩ ጾር ዝኸበደኩም ኣነ ከዕርፈኩም ናባይ ንዑ። ኣነ እንተ ለዋህ ልበይ ትሑት ኣርዑተይ ፈኲስ ጾረይ ቀሊል ካባይ ተምሃሩ ነፍስኹም ከኣ ዕረፍቲ ክትረኽቡ ኢኹም ኢሉ። እቲ ኣቦይ ዝህበኒ ዘበለ እንታይ ኢሉ ናባይ ክመጽእ እዩ። እቲ ናባይ ዝመጽእ ድማ ከቶ ንወጻኢ ኣይክድርብዮን እየ። ከቶ እንታይ ማለት እዩ? ከቶ። That's why የሱስ እዚ ዓይነት absolutely ዝኾነ እንታይ መንገዲ ኣነ፣ ካልእ መንገዲ የለን። ሓቂ ኣነ፣ ካልእ ሓቂ የለን። Absolutely ሓቂ is a person። ህይወት ኣነ፣ ህይወት is a person። እሞ ኣምላኽ ይመስገን። ኣነ እዚ ዕድመ ንገብሮ ከዓ ነፍሲ ወከፍ እቲኦም እዚ ህይወት ዝጠዓምና ሰባት ዘስተማቐርናዮ ዝዳህሰስናዮ ንዑ ጣዕሙ ንብለኩም ኣለና። በዚ ምኽንያት በዚ ኣጋጣሚ ጌርና እሞ ኣምላኽ ይባርኩም። ሰሰናዩ። Peace.